ما زلت في دفاتري، دفاتري قصيدة، وفي ظلال أعيني كشمعة جديدة، وفي ظلال أعيني كشمعة جديدة. ما زلت مثل وردة الربيع وحيدة. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. الحمد لله رب العالمين، والصلاة والسلام على أشرف الأنبياء والمرسلين، نبينا محمد وعلى آله وصحبه وسلم تسليما كثيرا. أما بعد، ክቡራት ኣሕዋት፣ ክቡራት ኣሓት፣ ኣቐዲመ እስላማዊ ሰላምታይ ከሕልፈልኩም። السلام عليكم ورحمة الله وبركاته. ካብዚ ቀጺልና መደብና ናይቲ ብቐዳማይ ሒዝናዮ ዝነበርና ከመይ ክኸውን ኣለዎ እቲ ሓጎስ ናትና፣ ከምኡ እውን እቲ ሓዘን ናትና ከምቲ እስልምና ረቢ ስብሓንሁ ወተዓላ ዝኣዘዘና ወይ ከምቲ እስልምና ዝኣዘዘና ከመይ ገይሩ ይኸውን ክኸውን እቲ ኣርእስትና። ኣጋይሽና ከምቲ ልሙድ ፈዲለት ሼክ ቡርሃን ስዒድ ምሳና ኣሎ፣ ከምኡ እውን ሼክ መሓመድ ዓብደላ ምሳና ኣሎ። ቅድሚ ናብቲ መደብና ምእታውና ሰላምታና ክነሕልፈሎም፣ ካብኡ ቀጺልና ናብቲ መደብ ክንኣትው ኢና። ክትከታተሉና ንዕድመኩም። ሰላሙ ዓለይኩም ወረሕመቱላሂ ወበረካቱ። وعليكم السلام ورحمة الله وبركاته. ባረከላሁ ፊኩም መሻይኽ። ዝሓለፈ ሰሙን ብዛዕባ ናይ ሙንከራት ናይ ኣፍራሕ፣ ኣብ መርዓታት ዝርከብ ሙንከራት፣ ኣብ መርዓታት ዝርከብ ጌጋታት፣ እስልምና ደይኣዘዞ ተግባራት ዝትግበር ብዛዕባኡ ተዛሪብና። ዳርጋ እውን እቲ ዘረባና ብርትዕ ዝበለ ዘረባ መልእኽትታት ነይርዎ። ከምዚ ክርከብ ኣብ ሕብረተሰብ ናትና ብጣዕሚ ዘሳቒ ጉዳይ እዩ። ላኪን ተረኺቡ፣ ወበርዱ ንሕና ድማ እቲ ዋጅብ ናትና ክንበሃሉ ይግብኣና። ቅድሚ ናብኡ ምእታውና ሕጂ ኣብቲ ሙንከራት እቲ ሰብ ምእንቲ ከይደናገሮ፣ ሕራይ እዞም ሰባት እዚኣቶም ተጋጊኹም ኢልኩምና፣ ኣየናይ እዩ እቲ ትኽክል መርዓ ናይ እስልምና? እንታይ እዩ ክግበር ዘለዎ ኣብ እስልምና? ቁሩብ መግለጺ ተትህቡና። ነቢ ዓለይሂ ሰላቱ ወሰላም መርዓ ክምርዓው እንከሎ ሓደ ሰብ ከመይ ገይሩ ክምርዓው ኣለዎ? ሼክ ብርሃን። ዓቢ ሓወይ። እቲ ሰሙን ዝሓለፈ ብኣይ ስለ ዝጀመረ፣ ወስኻ እንዲኻ ዓቢ። ሕጂ ናባኻ ኢና። ዓቢ ሓወይ፣ ብዓቢ ሓውኻ። ዓቢ ሓውኻ ጀምር ይብለካ ኣሎ። ትሰምዕ ዲኻ? መርሓባ። ራይ። ከምኣ ተኾይናስ ኣዛዝ መርሓባ። تفضل، حياك الله. بسم الله الرحمن الرحيم. الحمد لله، والصلاة والسلام على رسول الله، اللهم صل وعلى آله وصحبه ومن والاه. أما بعد. ሓቲትካ ብዛዕባ ኣገባብ ናይ መርዓ ሰይድና ሙሓመድ ሰለላሁ ዐለይሂ ወሰለም ከመይ ገይሮም ተመርዕዮም ወከመይ ገይሮም ምስ ኣንስቶም ብልሓላል ተጋሲሶም ወከመይ ገይሮም ምስ ኣንስቶም ይፃወቱ ነይሮም። እዚ ዓቢ ሕቶ እዩ ወዓዚም ዝኾነ ሕቶ እዩ። ወክንመሃሮ ግብኣና፣ ተማሂርና ጥራይ ድማ ኣይኮነን፣ ክንዘኻኸር ኩሉ ሻዕ ደጋጊምና ነዚ ነገር እዚ ክነብሎ። ቅድሚ እዚታት ኩሉ እቲ ተገበረ፣ ቅድሚ ሰለስተ ቀነ ኸውን ወይ ወርሒ ኸውን፣ ሰብኣይ ንሰበይቱ ኣብ ቅድሚ ሰብ ክስዕም፣ ኣብ ማእከል መርዓ፣ ንሳ ጥራሓ ኮይና፣ ሊልኣሰፍ፣ ወቲ ሰብኣይ ድማ ከምዚ ገይሩ ክስዕም ከሎ፣ እዚ እንታይ ይበሃል? ሙጃሃራ። ሙጃሃራ እንታይ ማለት እዩ? ኩሉ እመቲ ሙዓፋ ኢላ ልሙጃሂሪን ኢሎም ሰይድና ሙሓመድ ሰለላሁ ዐለይሂ ወሰለም። ማለት ሲ፣ እቲ ማዕስያ ክግበር እንከሎ ተሓቢእካ ክትገብሮን ኣብ ቅድሚ ሰብ ክትገብሮን ነንበይኑ እዩ እቲ መቕጻዕቲ ናቱ። ተሓቢእካ ክትገብሮ፣ ረቢ ሳምሓኒ፣ ረቢ غፍረለይ እንዳበልካ፣ ኣብ ቅድሚ ሰብ ኣጥላዕ ኢልካ ክትገብር፣ ድላይኩም ግበሩ፣ ኣብ ድላይኩም ብፅሑ። ምዕናቱ እዚ ንዕቀት ኣለዎ ነቲ መቕፃዕቲ ናይ ረቢ ልዓለሚን። ስለዚ እዚ ያኒ ኩሉ እመቲ ሙዓፋ፣ ያኒ ንተውባ ንክብሉሲ ተስፋ ኣለዎም፣ ረቢ ንክቕበለሎም ተስፋ ኣለዎም፣ ረቢ ዓፉ ንክብሎም ተስፋ ኣለዎም። ኢላ እዞም ሲኣቶም ኣብ ቅድሚ ሰብ ከምዚ ገይሮም ተኣሽሙ ክብሉ ከለዉ፣ እቲ ሰብ ድማ ነዚ ሙንከር እዚ ሪኡ ስቕ እንድሕር ኢሉ፣ ፅባሕ ንግሆ ከዓኒ ዓብዪ መቕፃዕቲ ንኩሉ ወርድ። ላኪን ሙንከር ክብል ከሎ፣ እቲ ህዝብና ድማ ድሕጉሰካ፣ ኣልሓምዱሊላህ፣ ነዚ ነገር እዚ ኣይተቐበሎን። ሙንከር እዩ ኢሎም፣ ሰብኣይ እዚ ከምዚ ክገብር ኣይግባኦን እዩ፣ እዛ ሰበይቲ ከምዚ ክትገብር ኣይግባኣን እዩ ኢሎም ተኣሽሙ ኢሎም። ረቢ የህድዮም። ኣሚን። ንሕና እውን ነትመና ለሁም ረቢ ክሳምሖም፣ ኣሚን። ካልኣይ ግዜ ነገር እዚ ከይድገም ንብል። ኣማ ሰይድና መሓመድ ሰለላሁ ዐለይሂ ወሰለም፣ اللهم صل وسلم። መርዕኦም ተመርዕዮም ትሽዓተ ኣንስቲ ወክልተ በራዩ፣ 11 ወይ ከዓ በል 11 ኣንስቲ፣ ክልተ በራዩ፣ 13 ኣንስቲ እዚኣተን ኩለን ተመርዕዮመን ሰይድና ሙሓመድ ሰለላሁ ዐለይሂ ወኣሊሂ ወሰለም። ንሳተን እውን ነጊረናና እቲ ኣገባብ ናይ ሓያት ኣነባብሮ ናይ ሰይድና ሙሓመድ ዐለይሂ ሰላቱ ወሰላም ከመይ ነይሩ። መርዓ ክገብሩ ከለዉ ሰይድና ሙሓመድ ከም ልክዕ ብልዒ ይግበር ነይሩ፣ ወሊማ ይግበር ነይሩ። ኣውለም ወለው ብሻት ኢሎሞ ንዓብድራሕማን ብን ዐውፍ። ንስትና ሶፊያ ረዲየላሁ ዐንሃ ወኣርዳሃ ክምርዓውዋ ከለዉ ሓይስ ዝበሃል ብልዒ ወሊማ ገይሮሙላ። ሰይድና ሙሓመድ ሰለላሁ ዐለይሂ ወሰለም ንስትና ኡሙ ሓቢባ ረምላ ብንቱ ሱፍያን ንሳታ ዝበለፀት ማህሪ ዝወሰደት ንሕና ኢና ከፊልናዮ፣ ኣሕባሽ ማለት እዩ። ኣላሁ ኣክበር። ከፊልናዮ። ማህሪ ናታ 400 ዲናር እዩ ነይሩ። ያ ሰላም። እዚ ዝዓበየ ታሽሙ ነጃሺ፣ ኣባሓጎና ነጃሺ፣ እሶም እዮም ከፊሎሞ እቲ ማህሪ ናታ፣ ለኣኑ ሽዑ ኣብኡ እያ ነይራ። ኣላህ። ክትምርዓው ከላ፣ ሰበይቲ ናህሪ፣ ናህሪ እዩ ዝብልዎ ሓበሻና። ናህሪ ይብልዎ፣ እሱ ከዓ ማህር፣ ማህር። ማህር እዩ። ማህር ትወስድ፣ ብድሕሪ ማህር ከዓ መርዓ ይግበረላ። ከም ስርዓት ኣንስቲ ድማ ይፃወታ። ሰይድና መሓመድ ኣፍቂዱለን እዩ ብዱፍ ገይረን ክፃወታ። ኣተይናኩም፣ ኣተይናኩም፣ ፈሐዩና ኑሐይኩም፣ ወለውላ ልሐበቱ ሰመራ ማ ጂእና ኑሐይኩም። ማ ጂእና ኑሐይኩም። ናም። ከምዚ ኢሎም ሰይድና መሓመድ ዐለይሂ ሰላቱ ወሰላም የብሉ። እዚ ብልዒ ገብሩ ተኣሽሙ፣ ላኪን ሕውስዋስ ኣይነበረን። ኣንስቲ ንበይነን፣ ኣሰብኡት ንበይኖም። እቶም ኣሰብኡት እውን መብሩክ ኢሎም በሊዖም ይኸዱ። ተተፃወቱ እውን ኣሰብኡት ንበይኖም ምንም ሽግር የለን። ብሸሪዓ ሓንቲ ዘብሎ የብለን። እተን ኣንስቲ ግን ክፃወታ እዩ ዝግበአን ኢሎም ሰይድና መሓመድ ሰለላሁ ዐለይሂ ወሰለም። ፈስሉን በይነ ኒካሕ ወሲፋሕ ኢዕላኑ ኒካሕ ኢሎም። ሰይድና መሓመድ ዐለይሂ ሰላቱ ወሰላም ኢዕላን ኒካሕ ላቡዳ ኣንስቲ ክፃወታ ኣለወን፣ ላቡዳ ከበሮ ክውቃዕ ኣለዎ። እቲ ከበሮ ከዓ ኩሉ ሻዕ ኢልና ዱፍ እዩ፣ ሓደ ኣፉ ከፋቲ ዝኾነ ክብል ኣለዎ። እዚ እውን እቲ ሰብ እውን ባዕድ ዑለማ ፈትዋ፣ ካብ ፈትዋ ናይ ካልእ ዓለም ወሲዶም፣ ወላ ሙሲቃ ተእተውሉ፣ ወላ ተኣሽሙ ተእተውሉ፣ ላ ኢንካር ኣብሉኻ ኣብ መሳኢል ኺላፍ ኢንካር የለን ንብሉኻ፣ ሕራይ። ላኪን እቲ እክትላጥ ሰብኣይን ሰበይትን ሲ እንታይ የምፅኦ? ኣብዚ ኸ ኺላፍ ኣሎ ዶ? የብሉን። የለን። ኣብዚ ኸ ኺላፍ ኣሎ ዶ? የለን። ኤርካ? ጠይብ፣ እታ ሰበይቲ ኸ እታ ጥራሓ ኮይና፣ እተን ኣንስቲ ሉል መስላ፣ ምክያጅ እንታይ ዓይነት ክዳውንቲ፣ እንታይ ዓይነት ሰለፈን ተቐዲዑ፣ ኣጥባተን እንዳተረኣየ፣ ሸባብ ኣትዉ፣ እዚ ኸ ሓላል ድዩ? ኺላፍ ኣለዎ እዚ ኸ? ኺላፍ ኣለዎ። ከምዚ ገይሮም ሸባብ ኣትዮም ነዚ ሕማቕ፣ እዚ ኣዋልድና ደቅና ክሪኡ፣ እተን ኣንስትና ኸ እተን ዓበይቲ ኸ በይ ኣለዋ? ኣላሁ። እዚ ኸ ሓላል ድዩ? እሂ ሰዓት 12 ንነጆ እንድሕር ኮይኑ፣ ያላ፣ ስኸሩ፣ ድላይኩም ግበሩ፣ ነስኣል ኣላህ ኣልዓፊያ ወሰላማ። ካብ ድሕሪ ዒሻ ክሳዕ 12 ኸ ኣቱም ሙጠውዒን፣ ኣቱም ሙጠውዒን ዝኾንኩም፣ ያላ በሊዕኩም ኣቢልኩም ክዱ። እዚ ኸ ሓላል ድዩ? ኣብዚ ኸ ኺላፍ ኣሎ ዶ? እዚ እዩ ዘሎ ሽግር ዝሰግረና ዘሎ። ላኪን ሱነት ነቢ ዐለይሂ ሰላም ዲኻ ሓቲትካ? ሰይድና መሓመድ ሰለላሁ ዐለይሂ ወሰለም እውን ሓታ እቲ ምግሳስ ነጊሮሙና ዐለይሂ ሰላቱ ወሰላም። ሰብኣይ ንሰበይቲ ክቐርባ እንከሎ ስቕ ኢሉ ከም ግመል ሆውሉ ኣይእተዋ። እንታይ ደኣኒ ኣብ መንጎኦምሲ ዘረባ ክህልው ኣለዎ፣ ጥዑም ዘረባ። ወልየኩን በይነሁማ ረሱል ኣልከላም ወልቁብላ ኢሎም። እዚ ክሳዕ ክንድዚ በፂሖም ሰይድና መሓመድ ክምህሩና። እውን ንሳ እውን ድሕሪ ደኣ ወዲኣ ስራሓ፣ ንስኻ እንድሕር ወዲእካ ስራሕካ ቀልጢፍካ ኣይትስእ ይብሉኻ ሰይድና መሓመድ ዐለይሂ ሰላቱ ወሰላም። ዝግበል ንሳ እውን ኮፍ ክትብል ከላ ምስ ሰብኣያ ጥቕኡ ነብሳ ምስ ነብሳ ኮፍ ኢላ ክትዕልል እዩ ዝግባእ። እዚታት ኩሉ ሱነ ነበውያ፣ ያኒ ብሕጂ ዝውዳእ ኣይኮነን ኩሉ። ላኪን ሱነ ነበውያ ነዚ ነገር እዚ ከመይ ገይራ ጓል ኣንስተይቲ ምስ ሰብኣያ ጥጡሕ ኣነባብራ፣ እቲ ስምዒት ናታ ከመይ ገይራ ኣብዚ ነገር እዚ ከም ተውዕሎ፣ እቲ ጥጡሕ ሓዳር ናታ እውን ምዉቕ ሓዳር ናታ ከመይ ገይራ ከም ትሕልዎ፣ ኩሉ እዚ ሱነ ነበውያ ነጊሮምና። ኩሉ ኩሉ ኩሉ፣ ሓታ ኣገባብ ናይ ጅማዕ ከመይ ከም ምዃኑ፣ ሓታ ኣገባብ ናይ ዕላል፣ ሓታ ኩሉ እዚታት ከየንውሕ ኣይደልን እየ። ላኪን ሱነ ነበውያ እዚ ነገር እዚ ከመይ ጌርካ ከም ተስትያ፣ ከመይ ጌርካ ከም ተስትየካ። እዚ ምስታይ እዚ ካብ ኦሮባ ኣይኮና ኣምፂናዮ። ምስታይ እዚ ካብ ሰይድና መሓመድ ዓለይሂ ሰላቱ ወሰላም ጀሚሮሞ። እዚ ክልተ ካሳ፣ ክልተ በኬሪ ምፃእ ኣቢሎም እሳ ተስትዮ እሱ የስትያ። እዚ ጌጋ እዩ። ኣሱነ ነበውያ ሓንቲ ኩባያ እያ። ሓንቲ ኩባያ ሰብኣይን ሰበይትን ሓደ እሳር እዩ ዝኣስሮም። ሓንቲ ኩባያ ትመፅእ፣ በየን ኢኺ ሰቲኺ ኢሉ ይደሊ፣ በዚኣ እየ ሰትየ ትብሎ፣ በታ ዝሰተየ ትሰቲ። هذه هي السنة النبوية። ዳሕራይ ድማ ኣምፃእ ኣቢሉ እዚ ንሳ ተኸልሶ ንሱ ተኸልሳ፣ እዚ ካብ ኤሮፓ ኣይኮነን መፂኡ፣ ካብ ሱነ ነበውያ። النبي عليه الصلاة والسلام ኢሎም حتى اللقمة يضعها في في امرأته يكون له بها صدقة ኢሎም። ንሰበይትኻ ከተኸልሳ ከለኻ፣ ላኪን ኣብ ቅድሚ ሰብ ተኸልሳ፣ ኣጥባታ እንዳተረኣየት፣ ጨጉራ ከምዚ ቢሉ ተብላ፣ እዚ ሙንከር ወልዕያዙ ቢላ በላእ እዩ። ላኪን ኣብ ገዛኻ ኣብታ ቁርፈት ናትካ፣ ሓታ ኣቦታትና፣ ያ ኣኺ፣ ወላሂ ልዓዚም፣ ተርብያ ናይ ዓድና፣ ሸኽ መሓመድ፣ ተርብያ ናይ ዓድና፣ ጉርፈተ ኖም ናይ በዓል ኣቦና ንኣትዎ ኣይነበርናን። ከምዚ ሙቀደስ ኮይኑ እዩ ዝረኣይ። ኣይዋ። ክብረት። እንታይ ኣቲካ? ኣብዚ ዓራት እዚ ኮፍ ከይትብል ካልኣይ መዓልቲ። መደቀሲ ናይ ኣቦኻ ክትኣቱ። ያ ሰላም። ሙንከር እዩ ነይሩ። ሕጂ ኣጥናዕሊካ ንሰበይቲ ዝስዕማ ኣብ ቅድሚ ሰብ። ሰበይትኻ፣ إيش هذا يا أخي؟ ወላሂ ልዓዚም ብከምዚ ኢና ዓቢና። በቲ ቁርፈቶ ኖም እዛ ዓይንና ገለ ስርቕ ተቢላ ይሕመና ነይሩ። ሱብሓነላህ። ኣይ ወላ። ገለ ርኢና ትብል። ሰው እንታይ ትርኢኻ? ዓራት ተነፂፉ፣ ልባመት ኣሽሙ፣ ኣቦታትና ሓንቲ ቁርፋ እንከላ ከመይ ገይሮም ወሊዶም ኢኻ ዝገርመካ ነይሩ። እዞም ኩሎም ቆልዑት፣ ትሽዓተ ቆልዑት፣ 12 ቆልዑት ዝወልዳ ኣንስቲ ኣለዋ። ኣብ ምንታይ ቁርፋ? ኣብ ሓንቲ ቁርፋ። መስተሪን። ኣብ ሓንቲ መዓስ ተራኺቦም እዚኣቶም? ሱብሓነላህ። መዓስ ተራኺቦም? ወላሂ መዓስ ተራኺቦም? هكذا أدب وستر، عيب، عيب፣ ብዒብ ኢና ዓቢና። ኣጥላዕ ሊካ እዚ ናህና ኣይኮነን። እዚ ስራሕ ናይ ሸይጣን እዩ። ከምዚ ዝገበረ ቶባ ክብል ኣለዎ። ኣንውሐ ባዕልኻ ጀሚርካ ኢልካ። ጽቡቕ ዘረባ። ጀዛከላሁ ኸይር ሸይኽና። ጀዛከላሁ ኸይር ሸይኽ መሓመድ። እንኳዕ ኣከልካ። እንኳዕ ብኡ ጀመርና ምሽ። ገለ ሰባት ወይ ድማ ንመብዛሕ ግዜ ያኒ ከም ዝረኣይ ዘሎ ሕጂ እቲ መርዓሲ ኣብ ክልተ ተመቒሉ ንርኢ። ሕጂ ገሊኦም ይብሉ እቲ መርዓ እንታይ እዩ፣ ኢስላሚ ድዩ ወላ ኢስላሚ ኣይኮነን? እዚ መቓቕላ እዚ መጀመርያ ከመይ እዩ? እንታይ ከ መዚ ኣምፂልና? እንታይ ይብልዎ? እንታይ ሰበብ ኣምፂልና? እንታይ ሕማቕ ነገር ኣምፂልና እዚ ኣመቓቕላ እዚ? بسم الله الرحمن الرحيم. الحمد لله وصلى الله وسلم وبارك على نبيه ومصطفاه وآله وصحبه ومن والاه. ህዝቢ ኤርትራ ኣብ ደለኹም ሃሊኹም፣ እቶም ምሳና ደለኹም ኣብ ትግርኛ ኩልኹም ሰላሙ ዓለይኩም ወራህመቱላህ ወበረካቱ ንብለኩም። ቀዳማይ ነገር ንሕና ነዚ ጉዳይ እዚ ክንኣልዮ ምእንታን እቲ መሰረቱ ከነምጽእ ኣለና። ከምዚ ሸኽና ሕጂ ክጠቕሶ ዝጸንሐ መሰረት ናይ ኣገባብ ናይ ሓዳር ማለት እዩ። ሕጂ ንሕና እንታይ ኮይና ምስለካ? ንሕና ወይ እቶም ነቲ ኣገባብ ናይ መርዓ በቲ ረብል ዓለሚን ዝሰርዖ ክኸውን ኣለዎ ዝብሉ፣ እሳቶም ካብቲ መብዳእ ናቶም ክወርዱ ምስ ጀመሩ ነዚ ከም ዝኣመሰለ መልክዕ ተረኺቡ። ሕጂ እንታይ እዩ ዝኸውን ዘሎ ፈሊጥካ ኣለኻ? እወ፣ እስኻትኩም ናትኩም ከም ዝኣመሰለ ኣለኩም፣ ንሕና ድማ ከምዚ ኣለና እዩ ዝበሃል ዘሎ። ኣይ ሕማቕ ኣይኮነን፣ ጽቡቕ እዩ። ንምንታይ? ኣነ ንነብሰይ ክሕሉ ማለት እዩ። እዞም ከም ዝገብሩ ዘለዉ ከም ግቡእ ኣነ ከም ዕዶም ደኣ ኣሎ ዝግባኣኒ እምበረይ፣ እወ፣ እዚኣቶም እንዳ ፉላን ከም ዘለዎም፣ ደሓን፣ ኣብቲ ግዜ ጓይላ ዘይብሉ ወይ ኣብቲ እኽትላጥ ዘይብሉ ከይድኩም መብሩክ ኢልኩሞም ውጹ ክበሃል ኣይግባእን እዩ። ከምኡ ክትብል ከለኻ ተንጨብጭበሎም ኢኻ ዘለኻ፣ ጽቡቕ ኢኹም ዘለኹም፣ ግን ንሕና ኣብዚ ክንሕወስ ኣይንኽእል ኢና ኢኻ ትብሎም ዘለኻ። እዚ ድማ ጌጋ እዩ። ያኒ ضምንየን እንታይ እዩ ዝኸውን ዘሎ? ሕራይ ትብሎም ኣለኻ ማለት እዩ። ጽቡቕ ኣለኹም፣ ደሓን ቀጽልኹም ጌርኩም። ላ፣ ኣነ እንታይ እየ ዝብሎ? ከምዚኣ ትገብራ ካብ ሃለኻ ኣነ ኣይኻርጅን። ፍቶት ረቢ ሕሸኒ። ካብ እስኻ ትፈቱ። ሊኣኑ ኣነ ንምንታይ እየ ዝኸይድ ዘለኹ? ተናዚለ ዝኸይድ ዘለኹ ምእንቲ ነዚ ሓወይ እዚ ወይ እዛ ሓፍተይ እዚኣ ክትፈትውለይ ኢለ እየ ዝኸይድ ዘለኹ። እዚ ሕጂ ኣበይ ንኣቱ ኣለና? ረቢ ይቆጣዕ፣ እሳቶም ይፍተዉ ኢና ንብል ኣለና። ላ፣ ከም ግቡእ እንታይ እዩ ዘሎ? ረቢ ይፍተው፣ እሳቶም ይቆጥዑ። ወፅባሕ ንግሆ ድማኒ፣ እወ ሓቆም እኮ እዮም ዘለዉ ክትበሃል ኢኻ፣ ኣይተርፈካን። ያን ኣብ መጨረሽታ ደይ ምፍላጥ ኣይኮነን ሽግር ዘሎ ሕጂ። ሕጂ ንሕና ኣብዚ ግዜ ዘለናዮ ደይ ምፍላጥ ኣይኮነን። ያዕኒ እመነኒ ኢኻ፣ 99 ካብ 100 ይፈልጡ እዮም እዚ ዝግበር ዘሎ ጌጋ ከም ምዃኑ። ግን እንታይ ኣሎ? ጥሒስካ። ጠይብ፣ እንታይ ኢኻ እስኻ ሕጂ? ኣስላማይ ደይኮንካን? ኣስላማይ ኢልካ እንድሕር ትኣምን ኮንካ፣ ብሰይድና ሙሓመድ ዓለይሂ ሰላቱ ወሰላም ረሱል ከም ምዃኑ ትኣምን ተኾንካ፣ በቲ ስርዓት ዝተሰርዐ ብኡ ጌርካ ክትከይድ ዝግባእ። ሕጂ ኣብ ድኾነ ሃገር ከድካ፣ ኣብ ድኾነ ሃገር ከድካ፣ ሕጊ ምሽ ኣሎ፣ ፈቲኻዮ፣ ጸሊእካዮ፣ እቲ ሕጊ ክተኽብሮ ኣለካ። ወበቲ ሕጊ ክትከይድ ኣለካ። ሕጊ ተጥሒስካ እንታይ ይገብሩኻ? መቕጻዕቲ። ትቕጻዕ። ስለዚ እዚ ድማኒ፣ እወ፣ ረብል ዓለሚን ሕጊ ገይርልና ኣሎ። በዚ ሕጊ ገይርና ክንከይድ እዩ ዝግብኣና። ካብኡ ተቢልና ኸ መቕጻዕቲ ካብ ረብል ዓለሚን ክመጸና እዩ። ነቶም ካብ ሕጊ ዝወጸሉ እንድሕር ዳርጋ ሕራይ ኢልናዮም ከ ንዓና እውን ክለኽየና እዩ፣ ኣይተርፈናን እዩ። ስለዚ ከምዚታት መልክዕ ካይርከብ ምእንታን ኣነ እንድሕር ብሓቂ ጭብጢ ዝኾነ ኢማን እንድሕር ኣለኒ ኮይኑ፣ ነዚ ከምዚ ክርከብ ከሎ፣ እዚ ትገብሮ ዘለኻ ፍላን ሓወይ ጌጋ እዩ። ረቢ ፍራህ፣ ጽባሕ ንግሆ ረብል ዓለሚን ክሓተካ እዩ። እዚ ገንዘብ ተፍስሶ ዘለኻ ገንዘብ ካብ ሓንጎልካ ኣይኮንካን ኣምጺኻዮ፣ ረቢ ይሂብካ። ረቢ ካብ ሃበካ ድማኒ በቲ ረቢ ዝፈትዎ ኣገባብ ጌርካ ከተብሎ፣ ከተፍስሶ ዝግባኣካ። ኣማ ንረብል ዓለሚን ክትዋግኦ ኢልካ ኣብዚ ከምዚ ክትገብር ኣይግባኣካን እዩ። ስለዚ ብመሰረቱ ንሕና ኣስላም ደይኮናን፣ በላ። ደቂ እስላም ደይኮናን። በላ። ኣቦታትና፣ ኣባሓጎታትና እንታይ ዝመስል ምዕሩግ ዝኾነ መርዓ ምሽ የካይዱ ነይሮም? እንታይ ካብኡ ዘብል ኣለና? እዚ ሕጂ ክጠቕሶ ዝጸንሐ ሸኽና፣ እዚ ኣብ ቅድሚ ሰብ ኮንካ ምኹላስ፣ ኣብ ቅድሚ ሰብ ኮንካ ምስዓም። ሕጂ ገሊኦም እንታይ ክብሉኻ እዮም ፈሊጥካ ኣለኻ? እሞ ንሰበይቱ ኣይስዓማ ዲኹም ትብሉ ኣለኹም? ክብለካ እዩ። ደሓን ኣብሽር ሰዓማ። ላኪን መዓስ እዩ ሙሓረም ዝኸውን? ብደይ መልክዑ ክኸውን ከሎ። ኣብ ቅድሚ ሰብ መጺኻ ከምኡ ጌርካ ክትስዕማ ከለኻ፣ እዚ ኣብ ሓራም ኣቲኻ ወኣንዳዕዲዕና ከምኡ ክንብል ኢና። ብደይ ሕፍረት። እዚ ትገብሮ ዘለኻ እዚ ሓራም እዩ። ግን ኣብታ መደቀሲኻ ኣቲኻ ክትስዕማ ከለኻ ኸ ሓላል ወሓላል ወሓላል። ኣማ ከምዚ ጌርካ ሕጂ መን ክርእየልካ ኢኻ ከምኡ ትገብር ዘለኻ? ትፈትዋ ከም ምዃንካ ተፍልጦም ደሊኻ? እሳ ትፍለጠልካ፣ ካልእ ክፈልጠልካ ግድን ኣይኮነን። ኣብ ቅድሚ ሰብ ኮንካ ተኾልሳ ኣለኻ። እንታይ ምስ ኮንኩም ኢኹም? ኣብ ውሽጢ ኮንካ ኮልሳ። ዳሕራይ ካብኡ ዝገደደ፣ እዚ ጉዳይ እዚ ከምዚ ኢሉ፣ ሕጂ ኣብዚ ግዜ ዘለናዮ፣ ግዜ ናይ ሞባይል፣ ግዜ ናይ ካሜራ ኢና ዘለና። ክሰኣል እዩ፣ ኣብ ፌስቡክ ክወርድ እዩ፣ ኣብ ኢንተርኔት ክወርድ እዩ፣ ክዝርጋሕ እዩ። ጽባሕ ንግሆ እንድሕር ክትኣልዮ መጺኻ ከቢርካ ካይተርክቦን ኢኻ። ጀርሳ እዩ። ይብለካ ዕውር ዘበሎ ዘውረዮ ስኒ ሓንካስ ኣይከርክቦን ዶ ገለ ብሉ በዓል ገለ። ሕጂ ከምኡ ኢኻ ክትከውን። ምስ ተዘርግሐ ክትኣልዮ ክትእክቦ ኣይትኽእልን ኢኻ። ስለዚ ንሕና ኣስላም ከም ምዃንና እዚኣ ክንፈልጥ ኣለና። ኣስላም ኢና ንሕና። ወዚ ጉዳይ እዚ ድማኒ ብእስልምና ስርዓት ገይሩ ኣሎ። ረብል ዓለሚን ስብሓነሁ ወተዓላ ድኾነ ጉዳይ ናይ ትምህርቲ ጉዳይ፣ ናይ ኢኮኖሚ ጉዳይ፣ ናይ ሕብረተሰብ ጉዳይ፣ ናይ ናብራ ጉዳይ፣ ናይ ኩሉ ጉዳያት ስርዓት ገይሩሉ እዩ ስብሓነሁ ወተዓላ። ወላ ሓንቲ ما فرطنا في الكتاب من شيء፣ ወላ ሓንቲ ቅንጣብ ኣይገድፎን። ስለዚ ሰልማን ኣልፋርሲ እንታይ ይብሉ? ይብል፣ ما من خير إلا وعلمنا إياه وما من شر إلا وحذرنا منه። ስለዚ እወ ኣብ ሞት ስለ ዘይረኸብናዮ እኳ እዩ፣ እቲ ሸሪዓ እኳ እዩ ከምኡ ኮይኑ ክትብል ክስኒ ወላ እታ ሽሙ የብልካን። ስለዚ እንድሕር ደይትፈልጥ ኮንካ፣ ደይፈልጥ ፈውሱ ምሕታት እዩ። ያ ጀማዓ፣ እዚኣ ኣነ ከምዚ ክገብር ደልየ ኣለኹ። እዚኣስ ትኽክል ድያ? ትኽክል ድያ ኣይኮነትን? ሽዑ በቲ ዝፈለጥካዮ عرفت فالزم። ፈሊጥካ ዲኻ? ቀጥ ኢልካ በቲ ዝፈለጥካዮ ኺድ። ኣማ ክትሓዋውሶ ከም ድላይካ ክትደባልቆ፣ እዚ ካብ እስልምና ወጻኢ እዩ። ተቐባልነት ድማ የብሉን። ወኣብ ሓራም፣ ከምኡ ዝገብሩ ድማ ኣብ ሓራም ኣንዳዕዲዖም ወዲቖም ኣለዉ ማለት እዩ። ስለዚ نتقي الله سبحانه وتعالى፣ ኣስላም ከም ምዃንና ነረጋግጽ። ሊኣኑ ንሕና እንድሕር ከምዚ ጌርና ብተሳሁል እንድሕር ወሲድናዮ፣ እቶም ብድሕሬና ዝመጹ ካብኡ ዝበኣሰ ክገብሩ እዮም። ሕጂ ምሽ ስዒምዋ ኣሎ፣ نسأل الله العفو والعافية፣ ካብኡ ዝገደደ እውን ክመጽእ እዩ። ያ ኣላህ። ርኢኻ ኣለኻ? ያኒ እዚ ዓዳ እዚ ናይ መን እዩ? ኣልገርብይን ከምኡ ገብሩ እዮም ኣብ መርዕኦም። ሰይድና መሓመድ ዓለይሂ ሰላት ድማ ደሰንብድ ሓዲስ ሂቦምና እዮም። لتتبعن سنن من كان قبلكم حذو القذة بالقذة، شبرا بشبر، ذراعا بذراع، حتى لو دخلوا جحر ضب لدخلتموه. በል ኣብ ገሊኡ ሪዋያት ናይዚ ሓዲስ እንታይ መፅዩ? حتى لو وجد في هؤلاء من يأتي أمه في قارعة الطريق لكان من أمتي مثلهم. لا إله إلا الله. ሕጂ ንሕና ኣብ ኣስጋኢ መንገዲ ኢና ንኸይድ ዘለና፣ ክንጥንቀቕ ኣለና። ምእንቲ እንቶም ብድሕሪና ዝመፁ ዘለዉ ከምቲ ንሕና መንገዲ ዝሓዝና ከምኡ ገይሮም ክሕዙ ምእንታን እቲ ናህና ጉዳይ ከምኡ ከሎ። ላስየማ ኣነ ሕጂ ኣብዚ ዕድመ እዚ በፂሐዮ ዘለኹ ከምዚ ገይረ ከበላሹ፣ ከምዚ ገይረ ከፅይቕ ስኒ እንታይ ኮይኑ ይስምዓካ? ሕጂ ዝወደይ ንእሽተይ ክርእየኒ ከሎ ስኒ ኣቦይ ከም ዝገበረ ስኒ ኣነ ደኣ እንታይ ክገብር እየ? ከምኡ እዩ ክበሃል። ኣነ ኣብዚ ዕድመ እዚ ክበፅሕ ከለኹ ኩሉ ምንቅስቃሰይ ክሕልዎ ኣለኒ። ያኑ እዞም ኩሎም መንእሰያት ደቀይ፣ ደቂ ደቀይ፣ ደቂ ጓለይ ኩሎም ንዓይ እዮም ዝጥምቱ። ኣቦሓጎና፣ ኣቦና፣ ዓቢ ሓውና ከምዚ ገይሩ ኩሎም ከምኡ ገይሮም ዝጥምቱኻ። ቁድዋ። እወ፣ ኣቦይ ፍላን ከም ዝገበሩ ከምኡ እንዳበልካ እዩ ዝኸይድ። ርኢኻ ኣለኻ? ስለዚ ነዚ ክንጥንቀቐሉ ኣለና። ኣስላም ከም ምዃንና ክንርስዕ የብልናን። በቲ እስልምናና ክንሕበን ኣለና፣ ክንኮርዕ ኣለና። በቲ መትከል ተተኺሉ ዝጸንሓ ናይ ኣባሓጎታትና ድማ ብኡ ሰጥ ኢልና ክንከይድ ኣለና። ንዕኡ ኣኽቢርና ምእንትን ክንኸብር። ሊኣኑ ንዕኡ እንድሕር ዘይኣኽበርና ክንሓስር ኢና። ረብል ዓለሚን ኣብዚ ኩሉ ዓለም ባላ እዩ ዘውርድ ዘሎ። ያ ኣላህ። ንዓና ድማ ካብዚ ባላ ዘለናዮ እንታይ ክውስኸና እዩ ረብል ዓለሚን። ኣብ ኩሉ ከርተት ኢልና ኣለና። ስለዚ نتقي الله ونعود إلى منهج الإسلام ونسأل الله العفو والعافية. ኣሚን። ባረከላሁ ፊኩም ሼኽና። ካብቲ ኣበሃህላኹም ሕጅስ እዚ ዝፈላልይዎ ዘለዉ ኢስላሚ ገይሪ ኢስላሚ ዝበሃል መርዓ የለን። ንሕና እስላም ኢና፣ ሓንቲ መንገዲ እያ ደላትና። ሓደ መትከል እዩ ዘለና። ሓደ መትከል። ክልተ ኣይኮነን፣ ሓደ ኢና ንሕና። وأن هذه أمتكم أمة واحدة وأنا ربكم فاعبدون. الله يجزاك خير شيخنا. ያ ሼኽ ብርሃን፣ በስ ገሊኦም እንታይ እዮም ድብሉ? ንስኹም ሙተሸዲዱን ኮንኩም ሽወየ ኸዓ ያኒ ክፍፍ ኣብሉልና ብሉ። እንታይ እሞ ንመርዓ ኣቲኻስ ሕልምልምልምልም ይብል። ብዙሓት ኣንስቲ ከምኡ ይጠርዓ። ኣቲኻሲ ድሓዘ ንመስል እንታይ ሕልምልሙ እዩ እዚ? ኣቲኻ ክትፃወት፣ ክትሕጎስ፣ ከተብል እዩ ደለካ እምበር ከም ድሓዘን ኣቲኻ ኩሉ ፀፀግዑ ሒዙ ክወፅእ ካብቲ መርዓሲ እዚ ድዩ እቲ መንገዲ ናይ መርዓ ዝብል ሕቶታት እውን ኣሎ። بالعكس، دين الإسلام ከምቲ ክብለካ ዝጸናሕኩ ቅድሚ ሽወያ ኢሎም ሰይድና መሓመድ صلى الله عليه وسلم أعلنوا النكاح واضربوا عليه بالدف وفرق بين السفاح والنكاح الضرب بالدف ኢሎም ሰይድና መሓመድ صلى الله عليه وسلم። ወኩሉ እቲ መርዓ ዝገበርዎ ሰይድና መሓመድ عليه الصلاة والسلام ብإعلان ተኻይዱ፣ ብልዒ ገይሮም፣ ወሰሓባ እውን ኩሉ ተመርዓዉ ብልዕታት እንተገበሩ፣ ኣንስቲ ከም ስርዓት በቲ ረቢ ዝሃበን ማለት እዩ ብእዋኑ፣ በቲ እዋነን ናተን ነታ መርዓት ያኒ ከዲነን፣ ኣመልኪዐን ኣቢለን ተፃዊተን ሰድኣ። እዚ ፍሉጥ እዩ ነይሩ። ወዚ ነገር እዚ ድማ ጂል ዓን ጂል ከዓኒ ያኒ ተቐቢልዎ። ወሓታ ኣብ ዓድና እውን ወላ ኣብ ዓዲ ዓረብ ወላ ኣብ ዝኸድካዮ ቦታ ናይ እስላማይ ከመርዑ እንከሎ ዕልል እንዳበለ እዩ፣ እንዳጣቓዐ እዩ ዝሰደን ማለት እዩ። ፈቲ ሰብ ላኪን ነቲ ሱነት ነቢ عليه الصلاة والسلام ገዲፉ ነቲ ናይ ኤውሮፓ እቲ ናይ ኩፋር ናቱ እዩ ዝርኢ። ወሸይጣን ድማ ይሕግዞም እዩ። ኣብዛ ነገር እዚኣ ክመፁ እንከለዉ ይሂ ከም ሓዘን መሲሉ፣ ይሂ ከመይ ገይሩ ከም ሓዘን መሲሉ ንህላክን ዶ ትፃወታ መን ከዲእክን ንህለን ኢላ ወኢላ እታ ጊታር ክትመፅእ ኣለዋ፣ ፀሃይቱ በረኸት ክትመፅእ ኣለዋ። ኣስተግፊሩላህ። እወ በረኸት መንግስቲ ኣብ ክመፅእ፣ በረኸት ከምኡ ኢሉ ሽሙ ክመፅእ ኣለዎ። ይሕያ ዋጣ ሒዙ ተደይ መፅኡ ተደይ ኣጉሪዕወን ደስ ኣይብለን ኢሉ። እዚ እቲ ናይ ሸይጣን ሽዓ በፂሑ ድማ ሽዑ በፂሑ ከዓ እቲ ሰብ ነቲ መርዓዊ ድሕሪ ክንደይ ዝኩሉ ግደፍ ረብኻ ፍራሕ ኢሎም ኣህለል ኸይር መውዒዛ ህብዎ። ኣብኣ ምስ በፅሐ እሂ እንታይ ኣለዎ ደይ ሓንቲ ኢኻ ኣትዋ ኣቢልካ ክተእትዋ ኢኻ። ኣብ ኣንስቲ ምእታው ሕጂ ክልኩል እዩ ሸርዓን። إياكم والدخول على النساء። ሽዓ በፂሖም ደፋፊኦም ደፋፊኦም ኣብ ሙንከር የእትውዎ። ሙሽኪላ ዘሎ እዚ ሸይጣን ኣሎ፣ شياطين الإنس والجن ኣለዉ። በቲ ሰብ ብርቱዕ ኣብ ዲኑ ተደይ ኮይኑ እዚኣቶም ኩሎም የሕምቕዎም። ብሕልፊ ኣንስቲ፣ والعياذ بالله إلا من رحم الله፣ ንሳተን እየን ንሰብኣይ ፍዕላን ሓፍ ኣቢለን ዘብሎ። ወላኪን ከዓ እቲ ሰብኣይ ከምዚ ሕጂ ክዝብሎ ዝፀንሐ ሸኽ መሓመድ ታዕባን ድሕር ኮይኑ፣ ድሕር ሰምዐን ድሕር ኮይኑ፣ እምበረይ ኣብ ካልእ ማል ደኣ ደይሰምዐን፣ ኣብ ካልእ ንዕኡ ትንክፎ ነገር ደኣ ደይሰምዐን። ተፈቲሓ ከይዳ ኣላ ገዝኣ። ላኪን ኣብዚ ነገር እዚ ሸይጣን ስለ ዘሎ፣ ንሱ ከዓ ድልየት ስለ ዘለዎ ኣብ ልቡ፣ والعياذ بالله፣ خلاص እምበኣር ከምኡ ተኮይኑ ድላይክን ግበራ፣ ፅባሕ ንግሆ ገለ መለ እዩ ዝሓልፍ። ላ፣ እዚ ማዕስያ ምቁጣዕ ናይ ረቢ ስለ ዘሎ፣ ኣብዚ ስብእነቱ ኣብዚ ተደይ ኣርእዩ፣ ኣብ ካልእ ሰብኣይ ዋጋ የብሉን ማለት እዩ። ስለዚ ከምዚ ክብሉ ከለዉ ብሓዘን ዲና ክንሕልፉ? ሓዘን ኣይኮነን። መን ከሊእኩም? ንህለዉ ነዞም ኩሎም ሙጠውዒን ወሙጠውዓት ዝተመርዓዉ ብሓዘን ኣሕሊፎሞ? ብሓዘን ኣይሕለፍዎን። ተፃዊቶም፣ ኣልሓምዱሊላህ፣ እታ መርዓት በይለዋ ተኸዲና፣ እቲ ሎሚ ከማን ዲጄ ዝበሃል መፂ ኣሎ። ወክንደይ ማሻኣላህ ዝመልኦ ኣለዋ ኣሕዋትና። ኣብ ኣስመራ ድዩ ተመሊኡ፣ ኣብ ኤሮባ ድዩ ተመሊኡ፣ ኣላሁ ኣዕለም። ደቂ ኣንስትዮ ጥራይ ዝደርፋሉ፣ ወላ ደቂ ተባዕትዮ ጥራይ ዝደርፍሉ፣ ሙዚቃ ደይብሉ፣ ወላ ከበሮ የብሉ፣ ከመይ ደኣ ኣምሰለ ተስጂል ካምል ሰጂሎም፣ ብተፈላለየ ደርፍታት፣ ከምቲ ናይ ዓድና፣ ደሚቕ ደርፊ ደሳዕስዓካ ከምኡ ገይሮም ይብሉ ኣለዉ። ሕጂ እዚስ ንህሎ እንዶ? ላኪን ነዚ ረኺቦም ከለዉ ኣየድልየናን እዩ። እንታይ እዮም ደልዮም ዘለዉ ንሳቶም? እቲ ማዕስያ ክወድቁ። ሰብኣይ ምስ ሰበይቲ ይሕወስ፣ ወታ መርዓት ተሲኣ ትስዕስዕ፣ ምስ ሰብኣያ ትስዕስዕ፣ እቶም ሸባብ ድማ ምስተን ኣዋልድ ይስዕስዑ። እዚ ሙንከር እዚ ረበል ዓለሚን ምእንትን ክቐድብ። نسأل الله العافية والسلامة። ወሸይጣን ድማ ይሕጎስ። ከምዚ ዝኣመሰለ ሓዳርሲ ፅባሕ ንጎስ ክወልዱ ክዘምዱ ድዮም? ኣብ ፅቡቕ ክበፅሑ ድዮም? ከመይ ጌርካ ንስኻ على سنة الله ورسوله ትምርዓው وعلى سنة الشيطان وجنوده ድማኒ መርዓ ትገብር? ክትከይድ ከለኻ ኣብ ማሕከማ ትብል፣ ይብለካ ቃዲ፣ زوجتك ابنتي በሎ። እቲ ከዓኒ زوجتك ابنتي ይብል። እቲ ድማ قبلت زواجها على سنة الله ورسوله إمساك بمعروف أو تسريح بإحسان። ከምዚኣ ጌርካ ሰበይትኻ ትኸውን፣ ሓቀይ ማህርኻ ትኸፍል። ዳሕራይ ኣወል እዛ ኒዕማ እዚኣ ረቢ ዝሃበካ ናይ መርዓ ኣወል ሽኩር ብማዕስያ ትገብሮ ኣለኻ። ሱብሓነላህ። ወልዕያዙ ቢላህ። እዚ ሲ ከመይ ገይሩ እሞ ንፅባሕ ንግሆ ክትወልድ ኢኻ? ከመይ ገይሩ? ሊዛሊክ ንሪኦም ኣለና። ሓደ ወርሒ ከይፀንሑ ፋትሑ፣ ክልተ ወርሒ ከይፀንሑ ፋትሑ፣ ተነፊዖም ሓንቲ ዓመት ትፀንሑ። ቆልዓ ሒዛ ትኸይድ ትድርበ። نسأل الله العافية والسلامة። ሸይጣን ይኣትዎም። ቢናእ ኣሳስሁ ብማዕስያ ስለ ዝኾነ። ናም። ንስኻ ብኩሉ ስሁላ ማዕስያ ክትኣቱ ኣብ መርዓ ናትካ መርዓ ናትካ ገንዘብ ዝገበርካዮ ንረብል ዓለሚን ይቆጣዕ ኢልካ እንድሕር ደየገድሰካ እንድሕር ኮይኑ ከመይ ገይሩ ክባረከልካ እዩ ኣብቲ መርዓኻ? ስለዚ እዚ ዘረባ ናይ ሸይጣን እዩ። ዘረባ ናይ ሸይጣን ክፃወታ ስለ ዝደለያ፣ በቲ ንሳተን ደስ ዝብለን ንሸይጣን ከሐጉሳ ስለ ዝደለያ እብላኻ እሞ ሓዘን ድዩ ክኸውን? ንሕና እዚ ከም ሓዘን፣ እዚ ሲ መርዓ ኣይኮነን። ሓንሳእ ድማ እንታይ ብሎ፣ እዚ ዓዙማ እዩ። ዓዙማ እዩ እምበር እዚ መርዓ ኣይኮነን ኢሎም የካፍእዎ። እየኻ? ከም በዓል እዚኣተን፣ ከም በዓል እዚኦም ከም ዝብሉ፣ እወ እዚ ከም ሓዘን ሕሰብዎ፣ ከም ተኣሽሙ ሕሰብዎ፣ ንሕና ንረበል ዓለሚን ኣይንቆጥዕን ኢና። ንረቢ ከቆጥዕ ዝደለየ፣ ንረቢ ከቐድም ዝደለየ ይኺድ። ኣለዎ ካልእ መርዓታት ናይ ክስታን ይኺድ፣ ምስኣቶም ይውዓል። ላኪን ንሕና እስላም ላ፣ እዚ ናህና ኣይኮነን። ንሕና إنا نخاف من ربنا يوما عبوسا قمطريرا። ዋ እዚኣቶም ድማኒ ከምዚ ዝብሉ ኣዴታትና እዮም። ከምዚ ዝብሉ ኣሕዋትና እዮም። ኣበይ ክኸዱ እዮም እሞኒ? ንሕና በስ ክንነስሖም እዩ ዝግብኣና። ግደፉ፣ ረብኹም ፍርሑ። እቲ መርዓ ናይ ቤተሰብካ ተኾይኑ ኣይትውዓሎ፣ ማዕስያ ተልዩ። ኣነ ኣይውዕሎን እየ። ስማዕ እከለ ሓወይ፣ እዚ ማዕስያ እዩ፣ ኣነ ኣይውዕሎን እየ። እቲ መርዓኻ መብሩክ፣ ነስሓካ ኣለኹ፣ ግደፍ፣ ምዚ ትግበር። ላኪን መብሩክ፣ ረቢ መደቀሲ ኣግበረላ ጓልካ፣ መደቀሲ ይግበረሉ ወድኻ፣ ጥጡሕ ናብራ ይናበሩ። ላኪን ኣነ እዚ መርዓ እዚ ኣይውዕሎን እየ። ስምዑ እያ። ብርሃን ሓወይ ከይወዓሎ ከምዚ ክብል ይትረፈኒ። ኣላሁ እንታይ እዩ እዚ? ወላሂ እንታይ እዩ ሞኒ ደርፊ እዚ? ይትረፍ። ኣላሁ እተን ኣንስቲ ኣደብ ግበራ። ናዚ መርዓ እዚ ንቤተሰብ ዝእክብ እምበረ ከምዚ ገይሩ ዝፈላልየና ንዓም። ምን ኣጅሊ ላህ ክንፈላለ ኢና። ምን ኣጅሊ ላህ። ድሕር ደኣኒ ንስኻትኩም ኢላ ወኢላ ረቢ ይኾሪ ትብሉ ተኾንኩም፣ ንሕና ማ ነስተጢዕ ንረቢ ክንኾርዮ። ፈከምዚ ክብሉ ከለዉ፣ እዚ ዘረባ ናይ ሸይጣን እዩ። ፈኢንሳን እቲ ዘብል ተሪር ክኸውን ኣለዎ። ነጊርኩምኒ ክንደይ ቀሰስ ንስኻትኩም። ተሪር ሰብኣይ ኣብታ መዓልቲ ናይ መርዓ ክትኣትው ኢኻ ኢሎሞ። ናብ ኣንስቲ ወጓይላ ገይሮም ተኣሽሙ ገይሮም። ኣብኣ ከሎ ፈቲሕዋ ኣብታ እዋን መርዓ። ስብሓን። እንኳ ከምዚ ገይርኩም ወ፣ እምበኣር እዚኣ ጓልኩም እያ፣ ጣግ ፈቲሕዋ ከይዱ። ላ ኢላሃ። ንዓ በጃኻ፣ ምሽ ከምኡ እዩ ሸኽ መሓመድ? ንዓ በጃኻ፣ ዝገፈይ ገለ መለ ኣይሰማዕኩም ንስኻትኩም። ከምዚኣ እያ ተድልዮ። እንዲያ ተድልዮም። መንገዲ ረቢ ዘይሰምዕ፣ ኣይዋ፣ እዚ ናህና ተኣሽሙ ኣይኮነን። ሊዛሊክ ካብ መጀመርያ ሸያጢን ስለ ዘለዉ፣ ካብ መጀመርያ ስማዕ፣ ሸያጢን ኣለዉ መንጎና። እዚ መርዓ እዚ ከምዚ፣ ከምዚ፣ ከምዚ ክኸውን ኣለዎ። ሕጂ ኣፍልጠኒ፣ ድሕር ደስ ዘይብለካ ተኾይኑ፣ እዚ ነገር ዘብል ኣፍልጠኒ፣ ብዛ ነገር እዚኣ ጽባሕ ንግሆ ኣብ ቅድሚ ሰብ ምእንቲ ከይንበኣስ። ያ ሰላም። ባረከላሁ። ኣላህ ይባርክ ፊክ። ሼኽና ሼኽ መሓመድ፣ እተን ደቂ ኣንስትዮ ክስዕስዓ ንበይነን፣ እቶም ደቂ ተባዕትዮ ንበይኖም ክስዕስዑ ከመይ እዩ? እንታይ ኣሎ ምስለካ፣ ዑለማ እንታይ ይብሉ? ወሼኽ እብን ዑሰይሚን ካብቶም ዓበይቲ ዑለማ እንታይ ይብሉ? ኣብ ድኾነ ሃገር ኣገባብ ናይ መርዓ ኣሎ። ኢኻ ኣለኻ? እቲ ሕብረተሰብ ነናቱ ኣገባብ ኣለዎ። ሕጂ እንታይ ኢኻ ትገብር? መጺኻ እቲ ኣገባብ ኩሉ ትሪኦ። እንድሕር ምስቲ ተኣሽሙ ታዕሊማት ናይ ዲን ኣልእስላም ደይጋጨው እንድሕር ኮይኑ፣ ወላ ሓንቲ ኣይተሸግሮም። ተማም። በቲ ባህሊ ናቶም ጌርካ እቲ መርዓኻ ግበሮ። እቲ ምስ ዲን ኣልእስላም ዝጋራጨው ግን እዚ ኣየድልይን እዩ፣ እዚ የድልይን እዩ፣ በዚ ላኪን ቀጽሉ። ርኢኻ ኣለኻ? ንምንታይ እዩ? ሊኣኑ ሓድሽ ተኣሽሙ ባህሊ ክተምጽኣሎም ኣይኮንካን። በቲ ባህሊ ጌርካ ናቶም ትኸይድ፣ ግን እቲ ባህሊ ናቶም እቲ ጌጋ፣ ንምሳሌ፣ ሙዚቃ ገይሮም የብሉ። እዚኣ ረቢ ይፈትዋኒ፣ ግን ብደይ ሙዚቃ ክትጻወቱ ትኽእሉ ኢኹም። ርኢኻ ኣለኻ? ኣዎ። ግን ኣለዉ ገሊኦም እንታይ ኣላ? ኣየድልይን እዩ። ጓይላ የድሊ፣ ዋላ ገለ የድሊ፣ ኣንስቲ ይስዕስዓ፣ ዋላ ሰብኣይ ይስዕስዕ። ስብሓን። መርዓ ኣቲና፣ መርዓትና ወሲና ክንከይድና። እዚ ጌጋ እዩ። ያ ሰላም። ሊኣኑ እዚ መርዓ ፍዕለን ሓቂ ብሓቂ ሓጎስ እዩ። ናም። ወስኻ ከማን ረብል ዓለሚን፣ ያኒ ንዕማ ሂበካ ስለ ክትሕጎስ ኢኻ። ካብቲ ትርኢት ናይ ሓጎስ ከም ዝኣመሰለ መዝህር ኣሎ። ስለዚ እቲ መሰረት ናይዚ ንዝጥቕልሎ ኣብቲ ባህሊ ናትና፣ ኣብ ምስዕሳዕ ኮይኑ፣ ኣብ ገለ ኮይኑ፣ እቲ ምስ ሸሪዓ ደይጋራጨው ተኾይኑ ክግበር ኣለዎ ብሓቂ። እንድሕር ይጋራጨው ኮይኑ ላኪን እዚ ኣየድልይን እዩ ትብሎም። ሕጂ ባህሊ ኣብ ዓድና ይስዕስዑ እዮም። እዘን ኣንስቲ ስዕስዓ እየን። ደቂ ተባዕትዮ እውን ይስዕስዑ እዮም። እንድሕር ክኸውን ኮይኑ ወላ ግድን ኣይኮነን። ርኢኻ ኣለኻ? ሕጂ ነዚታት ሓሊና፣ ነዚ ኣስተውዒልና፣ እቲ መርዓ ጽፉፍ ክወጽእ ይኽእል እዩ። ላኪን እንታይ ይኸውን ኣሎ ሕጂ? ገሌና መጺና ላእ ክንብል ከለና፣ እቲ ኣቱም ኣንታ ዲኡ ክገብር እዩ ኢለን ድማኒ ካልእ ገይረናልካ ጸንሓ። ስብሓን። ላ፣ ያ፣ ኣንትን ኣሓተይ፣ እዚ እኳኒ ረቢ ኣይፈትዎን እዩ። ግን እዚ ጽቡቕ ኣሎ። ሕጂ ኣነ ዝከረና ብናተይ ክነግረካ፣ ኣብ መርዓ ናተይ፣ ያኒ ጽባሕ እቲ መርዓ፣ ሕጂ ኣብቲ ገዛ ዝነበርናዮ፣ ሱቕ፣ ሱቕ ኢለን። ሕጂ ጓል እሞይ መጺኣ እንታይ ትብለና ኣላ? ኣንታ መሓመድ፣ እንታይ ደኣ ጓይላ የብላ ዋላ ገለ? መን ከልኪልክን ኢለያ። ኣላሁ። እዚኣን ኣንስቲ ፈሪሐናኻ እንድየን። ኣይዋ። ዓቢ ጭሕሚ ሒዝካ ስለ ዘለኻ ኣዎ። ፈሪሐናኻ። ላላ ኢለየን፣ ዝጻወታ ኣህም ሸይ ሙኻለፋ ዘይብላ ሙዚቃ ይገብራ ዋላ ገብራ እንዳ ጨብጨባ እንኮላ ተጻወታ ኢልናየን፣ ተጻዊተን። ያ ሰላም። ሕጂ ርኢኻ፣ እቲ ዲን ኣልእስላም ከምዚ ሸኽና ክብሎ ጸንሐ፣ ንኩሉ፣ እቲ ኩሉ ኣይዓሰሮን። ኣሎ ከፊትልና እዩ። ያ ሰላም። ርኢኻ፣ እቲ ሓላል ዝኾነ ጣዕሚ ናቱ፣ ዝፈልጦ የስተማቕሮ እዩ። ያ ሰላም። እቲ ግን እቲ ናይ ሓላል ደየስተማቕርከ ናበይ ይኸይድ? ናብታ ናይ ሸይጣን ይኸይድ። ስለዚ እንታይ ኢና ንብሎም ነዚኦም? ነቲ ሓላል እሞ ቅድም ጣዕምዎ፣ ፈትንዎ እሞኒ ክተስተማቕርዎ ኢኹም። ወሊልኣሰፍ ኣብ ገለገለ መርዓታት ሕጂ ምሽ ሸኸና እንታይ ክብለካ ጸኒሑ፣ ምሽ ዲጄ ኣሎ፣ ሙዚቃ ዘይብሉ። ገሊአን ሊልኣሰፍ እንታይ ይብላኻ? ላላ እዚ ደኣ ዋላ እኳ ደየብለካ። እንታይ ደልየን እየን? እታ ቲም ናይ ሸይጣን እሳ ደልየን። ከዳዕድዓ ምእንታን። ሊልኣሰፍ። ስለዚ ዳኢመን እንታይ ኢና ንብል? ሓቂ፣ እቲ ሓቂ ካብኡ ዝበልጽ የለን። ንኹሉ ብጠቕላላ ክዕጾ የብሉን። ላ፣ እቲ ሓላል ዝኾነ ይኽፈት፣ እቲ ሓራም ዝኾነ ድማ ይዕጾ። ረብል ዓለሚን ኣብ ኩሉ ነገር ሓላል ኣሎ፣ ሓራም ኣሎ። እቲ ሓራም ድማ እንድሕር መጽናዕቲ ጌርካሉ ናብ ሕማቕ መንገዲ እዩ ዝመርሕ። ስለዚ እንታይ ይብሉኻ? ሓታ ገሊኦም ኣለዉ፣ ምሽ ገሊኦም ኣለዉ ሙዚቃ ገለ ሓላል ይብሉኻ፣ ላኪን ይብሉኻ መኣላት ናቱ፣ መጨረሻ ናቱ ጸይቂ ስለ ዝኾነ ስን ክዕጸው እዩ ዝግባእ እዩ። ወሓቂ እዩ። ጀሚል። ደርፊ ከም ጌርካ መጺኻ ሙዚቃ ገሊአን ዛር ኣብ ዛር ኣትዋ ወልዕያዙ ቢላህ። ሸይጣን ድማ በጀካ ከም ዝኣመሰለ ተሪኮ ኮይኑ ኣይወርድን እዩ። ኣብዛ ከምዚኣ ጽብቕቲ ግን ቅርብ ኣይብልን እዩ። ስለዚ ንሕና ከነስተውዕል ዝግብኣና፣ ንሕና ከም እስላም፣ ኣልሓምዱሊላህ፣ ረብል ዓለሚን ሲ እንታይ ዝኣመሰለ ኸይራት እዩ ከፊትልና ዘሎ። በል እቲ ሓላል ከፊትልና ዘሎ፣ ያዕኒ ብሽሕ ወላ ብሚልዮን ሻዕ ካብቲ ሓራም ዓጽዎ ዘሎ በዝሕ። ሕጂ ላኪን ንሕና እንታይ ንኸውን? ኣብታ ጸባብ ክንከይድ ንደሊ። ንምንታይ ንጻበበሎም ነፍስና? ኣብታ ረብል ዓለሚን ከፊትልና ኣሎ፣ እንግዳዓና ቀሊዕና ከም ድላይና ንገብራ፣ እሳ ደይ ትሕሸና። ኣይትስከፍ ወላ ኣይትሓፍር። ሊኣኑ እዚ ረብል ዓለሚን ዝሸርዖ ስለ ዝኾነ እዩ። ስለዚ ኣብዚ ክንሕዝ ኣለና፣ ናብ የማን ጸጋም ክንብል የብልና። ስብሓንላህ። ጀሚል። ብደገ እዩ ስእለ ሕቶ መጺና። ቅድሚ እቲ ሕቶ ናቶም ብኡ ጌርና ምእንቲ ክንዓጽው እንሻላህ ተዓላ። ቅድሚ እቲ ናቶም ሸኽና ኣብ ገለገለ ሰባት እንድሕር ርኢናዮም ኣብቲ መርዓ መዓልቲ እንታይ ይገብሩ? ዋዕዚ ይህቡ። ሕጂ ሰብ ክንዲ ድጻወት፣ ክንዲ ድስዕስዕ፣ ክንዲ ሓጎሱ ዘርኢ ናይ ወዱ መርዓ፣ ናይ ጓላ መርዓ ኣብኡ ክንዲ ትሕጎስ ሽዑ መጺኦም ቃል ኣላህ ወቃል ረሱል እቲ መጅልስ ይሕዝዎ። ልክዕ መጅልስ ኣልዕልሚ ይኸውን እቲ ቦታ እቲ። እዚ ቀደም እዩ ነይሩ። እዚ ቀደም ነይሩ ተሪፉ እዩ። ስሎም ንሙጣዊዒን ከምዚ ኢሎም ኣይወቐስዎም። እዚ ኣልሓምዱሊላህ እቲ መሻይኽ ነይሩ እዩ፣ ግን እንታይ ክንብል ንኽእል ሕጂ ንዕኡ? እወ ነይሩ። እዚ ነገር እዚ ከዓ እቶም መሻይኽ ነቢሆምና፣ ኣረዲኦምና፣ ጀማዓ ኣብ መርዓ፣ መርዓ ክኸውን ኣለዎ። ከይድካ ብዛዕባ ናይ ሞት ክትዛረብ ወይ ናይ ገለ ክትዛረብ ዝጌጋ እዩ። ሓታ እውን ናይ ኣዳብ ናይ ፍትሕቲ ትዛረብካ። ያኒ እቲ ኣብ እዋኑ ክኸውን ኣለዎ እቲ መውዕዛ። እዚ ከዓ መውዕዛ ናይ ግዜ ናይ መውዕዛ ኣይኮነን። ግዜ ናይ መርዓ እዩ። ወላ ቡዳ እቲ ዘረባ እውን ኣየድልን እዩ። ኣስለ መውዕዛ ወላ ከሊማት ኣብዚ እንታይ እዩ ዘድሊ? ዕላል፣ ጸወታ የድሊ። ያኒ ናይ ቀደምን ናይ ሓድሽን ኣልሙሂም ፈርፈሻ ዘለዎ ናይ ሓጎስ መግለጺ ሓጎስ መግለጺ ትገልጽ። ኣማ ናይ መውዕዞም እዚ እዋኑ ኣይኮነን። ላኪን እዚ ነገር እዚ ተሪፉ እዩ። እዞም ከምዚ ዝብሉ ዘለዉ ሕጂ ከካፍኡ ደልዮም እዮም እምበረይ እቲ ተኣሽሙ ይኮነ። ኪድ ናህልካ ወዓሎ መርዓታት ነስኣል ኣላህ ኣልዓፍያ ወሰላማ ተኸይድ በላዊ ኢኻ ትርኢ። ተዓዲምና ኣነ ዶክተር ሓሰን ኣብዚ መርዓ ናይ ካብ ኤውሮፓ እዮም መፂኦም። ሕጂ መርዓ ኣለና ኢሎም። ንሕና ከዓ ነቲ መርዓ ክነኽብር፣ ኣኑ ኢዛ ደዓከ ፈኣጅብሁ፣ ሓደ ሓቅ ካብቲ ሕቁቅ ስለ ዝኾነ ከይድና ርኢ ተበልናዮ። ሕውስዋስ ኣብ መንጎ ኣንስትን ሰብኡትን። ላ ሸክ እተን ኣንስቲ ማሻ ኣላህ ተሓጂበን ነይረን። ያኒ ሒጃብ ገዝካ ከፊትካ እዩ ዳውን። ገሊአን ድማ ረቢ የህድየን ተቐሊዐን ነይረን። ሕጂ እቲ መርዓዊ ማሻ ኣላህ ሙልተዚም ነይሩ። እታ መርዓት እውን ቱኒስያ እያ ነይራ። ምን ቱኒስ በርዱ እሳ ከማ ሙሓጀባ። ኣርሓቕ ኣቢሎም ኮፍ ኣቢሎሞም ከድና መብሩክ ኢልናዮም። ዋ ብጣዕሚ ተሓጒሶም። ዋ ሼክ ሓሰን ሰልማን ጀዛሁላህ ኸይር ብዛዕባ ናይ ኣዳብ ኒካሕ ኣብኡ ከሎ ከዓ እተን ኣንስቲ ተተሓጀብክን ተተሰተርክን እዚ ከምዚ ያኒ ኣይከውንን ኢሉ ከዓኒ ወስ ኣቢሉ ተዛሪቡ ነሲሓ ሂቡ። እቲ ሰብኣይ ብጣዕሚ ተሓጒሱ። وجزاكم الله خير፣ እታ رسالة ኣብፂሕኩም ኢልና። ወንበይና ኮይና ርሕቕ ኢልና ካብ ኣንስቲ በሊዕና ሰቲና። እንጂ እቲ ሙንከር ሙንከር ነይሩ فعلا፣ ولكن በቲ በቲ ከዓኒ ነቲ ሰብኣይ ድማ ንሕና ኢልናዮ ከምዚ ይመሰለናን በስ ካልኣይ መዓልቲ ከምዚ ክግበር። እዚ ወደይ እዚ ኢልና ብክንደይ ኣላህ የመርዕዮ፣ ኣብ ካልእ ማልእ ከይበፅሕ ፈሪሐ የብለዮ ገለ መለ ኢልና ብለካ። ሕጂ ትዋዝን ነቲ ነገርሲ ትዋዝን ሙንከር እናበልካ በቲ ከዓ ሰብ ምዕድ። እዚኣቶም ካብ ኤውሮጳ እዮም መፅኦም ሕጂ ረአ። እቲ መርዓ ናቶም ከዓኒ الحمد لله غالبا يعني ብእስልምና ኢልና ብእስልምና ዘወግን እዩ ነይሩ። ወቲ موعظة ከዓ إلا وإلا ንሳቶም ተዛረቡ ኢሎሙና። ኣቦ እቲ መርዓ እውን እቲ ኣቦ ንመርዓዊ። እሞ ብዝቐረበ እዋን ኢኹም ከምኡ ጌርኩሞ? ሕጂ ኣሎ ማለት እዩ። እሞ እዚ ተገዲፉ ኢልኩምና ቅድሚ ቁሩብ። لا፣ እዚ ከም موعظة ኣይኮነን ሂብና። እዚ ኣጋጣሚ እዩ። ኣጋጣሚ። እዚ ዲኻ ሙንከር ስለ ዝነበረ لابد ክትውጅህ ኣለካ። جميل، جزاكم الله خير شيخ. ሙንከር ድሕር ተራእዩ لابد نصيحة ክትህብ ኣለካ። جزاكم الله خير. لكن ኮነ ኢልካ ኮፍ ኢልካ محاضرة ክትህብ ሸኽ ዒሳም ኣልበሺር ክተምፅእ ወገለ መለ እዚ ንሕና ሙንከር እዚ ተሪፉ ኢልናካ። ንከሊማ ክንህብ ኢልናስ ኣይከድናን። يا سلام، يا سلام. جزاك الله خير شيخنا. طبعا እቲ ግዜና ኣኺሉ እዩ። ሓፍትና ትሓትት ኣላ ካብ ብሪጣንያ፣ ሸኽ መሓመድ፣ ምናልባት ንዕኡ ፍሉይ حلقة የድልዮ ይኸውን። لكن ትንክፍ ከተብሉላ እቲ መልሲ፣ ሙዚቃ ሓራም እዩ ትብሉና ኣለኹም እሞኒ እንታይ ደሊል ኣለዎ ሙዚቃ ሓራም ምዃኑ ትብል ኣላ። ሕጂ ጾርካ ኣይኣክልን። ድሕር ጀሚርና ሰዓትን ከድልየና እዩ። ሕጂ ኣብዚ ክንኣቱ ኣየድልየናን እዩ። ሕጂ أدلة تحريم الغناء ኣነ ክብለካ እቶም ዘይፈልጡ ሓፊዞም ኣለዉ። ሪኢኻ ኣለኻ። ስለዚ ናብዚ ክንኣቱ እንተኮይንና ንበይኑ ርእሲ ዝሓዘ ተኣሽሙ ከድልየና እዩ። ርእሲ ከድልየና እዩ። እንታይ ዘሕዝነካ ምስለካ حتى ኣብዚ أدلة እዚ እንታይ እዮም ዝብሉካ፣ እዚኣ ከምዚኣ እንድያ፣ እዚኣ ከምዚኣ እንድያ ይብለካ። እቲ ሽግር ኣብኡ ኣይኮነን ዘሎ። እቲ ሽግር እዚ ኣይጠዓየን። ወላ ብዓቕሊ ከማን ተወሲድካዮ ተሚሚኻዮ እዚ ዝግበር ኣብ መርዓ ብሙዚቃ ገብታት ስኒ ሓደ ብዓቕሊ እውን ክቕበሎ ኣይክእልን እዩ። ደሓን ድማ ዝመፅእ ዘሎ ድማ ንርከበሉ። ኣነ ከዓ ውስኽ እንታይ ሙዚቃ ሓራም ድዩ ሓላል خلاف ኣለዎ بين العلماء። لكن እቲ ሙዚቃ እንታይ ከም ዘሎ ፍርያት ንርኣይ። ሙዚቃ እንድሕር መፅያ اختلاط ኣንስቲ ሰብኣይን ሰበይትን ይመፁ። ሙዚቃ እንድሕር መፅዩ ሕማቕ ዘረባ መፅእ። ሙዚቃ እንድሕር መፅዩ ነለው ነለው ንሪኦ ዘለናን ደርፊ ክበሃል እንከሎ ደራፊት እንድሕር መፅያ ወይ ደራፋይ ኣብ ዓብይ መስራሕ ክእከብ ከሎ እንታይ ይገብሩ ኣለዉ? እዛ ዝሓተተሲ شوف እቲ مصيبة ናይ ሙዚቃ ኣብ ምንታይ የብፅሐልና ኣሎ። ሰብኣይን ሰበይትን ይርከቡ፣ ኣብኡ ደቂ ተባዕትዮ ምስ ደቂ ኣንስትዮ ይርከቡ፣ وخمሪ ይስተ፣ وفاحشة ይግበር። ብሰንኪ እዚ ነገር እዚ ኣብኡ مواعيد ይገብሩ ምእንቲ ክራኸቡ። ይሂ ደራፋይ فلان መፅእ ኣሎ ከይድካ ምሽ ንሪኣ ኣለና። እታ ሰበይቲ من كثر ምፍታዉ ነቲ ደራፋይ ኣብ ማእከል መስራሕ እንዳደረፈ እንከሎ ከይዳ ትሓቕፎ፣ ከይዳ ትስዕሞ። ተጀዲባ። ተጀዲባ። ومن الناس من يتخذ لهو الحديث ليضل عن سبيل الله. እዚ ሓላል ክንብሎ ንኽእል? ረአየት ፍርያት ናቱ ከመይ ጌርካ ነዚ مسألة شرعية ብለካ لا፣ እዚ ነታ مسألة ሕና ንርኣይ من الطيبات ሙዚቃ። يا راجل حرام عليك من الطيبات ክትብል። ደረኣናዮ ነታኢጁ፣ ደረኣናዮ ተኣሽምኡ በላዊ ናቱ። እቲ ዝዛረብሉ ዘለዉ ሓላል ክኸውን ኣለዎ ድብልዎ ዘለውን እቲ ኣብ واقع ዘሎን ሰማይን መሬትን እዩ። أيوه፣ ኣብዚ ኢኻ ትሕስ። ድሕር ዳ ደርፊ ተባሂሉ ኣብዚ እዋንና ደርፊ ማለት ናብ ምንዝርና ዝፅውዕ፣ ናብ اختلاط ዝፅውዕ፣ ናብ መስተ ዝፅውዕ፣ ናብ ሓሽሽ ዝፅውዕ፣ ንህለውን ዓዲ اختلاط ክቕይሩ ዝገብር ክብሉ ጥራሕ። ከለዉ ዓዲ ክቕይሩ ደልዮም نهائيا እቲ ሰብ ጣይዕ ዝነበረ فساد ገብሩ ብምንታይ ይቕይርዎ ኣለዉ? ብደርፊ። ደርፊ። سبحان الله. ዳሕራይ እቲ ሙዚቃ ክውቃዕ ከሎ እቲ ሰብ ኣብቲ ክደምቕ ከሎ እቲ ሰብ ከም ሰኽራን እዩ ዝኸውን። ሓንጎል إلا أم كلثوم ይብሉኻ። أستغفر الله. إلا أم كلثوم، ليش إلا أم كلثوم? እሳ 2 ሰዓት ኮፍ ኢላ ሙዚቃ ከረረረረረ ትብል ዝነበረት إلا أم كلثوم. لا حول ولا قوة إلا بالله. ግዜና ኣኺሉ። نسأل الله أن يهدي إخواننا المسلمين آمين. ويوفقنا. ዳሕራይ ከዓ ደርፊ ዝፈቱ ኣብ ልቡ فراغ ስለ ዘሎ እዩ። ቁርኣን ኣይመልኦን። الله المستعان. أي والله. الله المستعان. جزاكم الله خير مشايخ، بارك الله فيكم. ክቡራት ኣሕዋተይ፣ ክቡራት ኣሓተይ፣ ናይቲ ዝሓለፈ ሒዝናዮ ዝነበርና ኣርእስቲ ሎማዓንቲ إن شاء الله ኣዕጊብናዮ ክንከውን ተስፋ ገብር። طبعا ረቢ ስብሓንሁ ወተዓላ ካብቲ ዝሃበና ንዕማ ኩሉ ነገር ብሱና ናይ ነቢ ዓለይሂ ሰላቱ ወሰላም ክኸይድ ከም ዘለዎ እዚ ኣስተምህሮ እዚ ወይ እዚ ትምህርቲ እዚ ኣውሪዱልና ረብና ስብሓንሁ ወተዓላ። ንዕኡ እንድሕር ደኣ ተኸቲልና ኣብ ሰዓዳ ንነብር፣ ካብኡ እንድሕር ደኣ ርሒቕና ላኪን ካብ ሰዓዳ ርሒቕና ንበሃል ማለት እዩ። ናይ ሎማዓንቲ መደብና ኣሕዋትና እውን ሞይቶም ዘለዉ ኣብ ተኣሽሙ ታዕዝያ። ናዓም፣ ናዓም። ናይ ሎሚ መደብና ኣብዚ ክንዓጽው ኢና። ቅድሚ ምዕጻውና ኣሕዋትና ኣብ ሞሮኮ፣ ኣብ ሊብያ ኣጋጢምዎም ዘሎ ናይ ማይ ኮይኑ ወይ ናይ ምንቅጥቃጥ መሬት ዘሎ ኮይኑ፣ ረቢ ስብሓንሁ ወተዓላ ንቶም ዝሞቱ ረቢ ክረሕመሎም፣ ካብቶም ሹሃዳእ ክቕበሎም፣ ንቶም ብህይወቶም ቆሲሎም ዘለዉ ጥዕና ክህቦም፣ እቶም ብህይወቶም ኣብ ሽግር ወሪዶም ዘለዉ ድማ ረቢ ስብሓንሁ ወተዓላ መፍትሒ ከውርደሎም እንዳለመና ናይ ሎሚ መደብና ኣብዚ ክንዓጽው ኢና። ኣብቲ ድመጽእ ሰሙን ረቢ ስብሓንሁ ወተዓላ ብሰላም ከራኽበና እናተምነና። وصلى الله وسلم على نبينا محمد وعلى آله وصحبه وسلم تسليما كثيرا. والسلام عليكم ورحمة الله وبركاته. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.